ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ዙር ነዊሕ ሓሙስ 29 ነሓሰ ብኻልኣይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ኣብ ቴሴን ዴርሎ 15.4 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር እዮም ኣካይዶም። ኣብ ቀዳመይቲ መድረኽ ምስ ቤልጅማዊ ቲም ዌለንስ ተጋጭው ኣብ ቅጽበታዊ ውድድር ዝወደቐ ሆላንዳዊ ዲላን ግሪኖቬገን ኣብዛ መድረኽ ኣይተረኽበን። ብዘይካ ግሪኖቬገን ኣባል ቲም ቪዝማ ኦላቭ ኮይጅን ኣባል ኣሬካ ፈረንሳዊ ፍሎሪያን ሴኔሻልን ኣባል ኢኒዮስ ኢጣልያዊ ፊሊፖ ጋና ኣባል DSM ጀርመናዊ ዴገን ኮልብ እውን ካብዛ መድረኽ ዝበኾሩ ተቐዳደምቲ እዮም። ኣብ ታሪኽ ዙር ነዊ እቶም ዝበዝሐ ናይ ውልቂ ናይ ግዜ ውድድር ዝተዓወቱ ስዊዘርላንዳዊ ስቴፋን ኩንግ፣ ፈረንሳዊ ሲልቫን ቻቫነልን ካናዳዊ ሲቨን ቱፍትን እዮም። እዞም ሰለስተ ተቐዳደምቲ ነፍሲ ወከፎም ክልተ ናይ መድረኽ ዓወታት ክሮኖሜተር ዙር ነዊ ኣመዝጊቦም። ኣብዛ መድረኽ ቻምፒዮን ናይ ውልቂ ናይ ግዜ ውድድር ናይ ሃገሮም ዝኾኑ ቻምፒዮን ስሎቬንያ ማቴጅ ሙሆሪክ፣ ቻምፒዮን ቤልጅየም ቲም ዌለንስ፣ ቻምፒዮን ፖላንድ ፊሊፕ ማጂክ፣ ቻምፒዮን ሰርቢያ ዱሳን ራጆቪች፣ ቻምፒዮን ጀርመን ኒልስ ፖሊትን ቻምፒዮን ካዛኪስታን ዲሚትሪ ጉሩድዜቭን ብናይ ሃገሮም ባንዴራ ዝወቀበ ማልያ ክለባቶም ለቢሶም ኣብዚ ውድድር ተረኺቦም ዘለዉ ዝቐልጠፉ ተቐዳደምቲ ናይዚ ዓመት ናይ ሃገሮም እዮም። ነዛ መድረኽ ኢጣልያዊ ፊሊፖ ጋና ክዕወተላ ተገሚቱ እኳ እንተነበረ፣ ብሰንኪ እቲ ኣብ ቀዳማይ መድረኽ ዘጋጠመ መውደቕቲ ካብዚ ውድድር ተኣልዩ ብምህላው ግን፣ እቲ ግምት ናብ ኣሜሪካዊ ማግናስ ሼፊልድ እዩ ዛዝዩ። ንሼፊልድ ተኸቲሎም ድማ ስዊዘርላንዳዊ ስቴፋን ቢሲገር፣ ዴንማርካዊ ማይክል በርግ፣ ቤልጁማዊ ቲም ዌለንስ፣ ኢጣልያዊ ጆናታን ሚላን፣ ቤልጁማዊ የቨስ ላምፔርት፣ ጀርመናዊ ማክሲሚላን ሻሽማን፣ ኖርዌጃዊ ቶቢያስ ፎስን ሆላንዳዊ ማቲው ቫንደር ፖልን ዕዉታት ናይዛ መድረኽ ክኾኑ ዝተሓጽዩ ተቐዳደምቲ እዮም። ነዛ ካልኣይቲ መድረኽ ኣባል DSM ኣውስትራልያዊ ኣሌክስ ኤድሞንድሶን እዩ መዊስዋ። ኣብዛ መድረኽ ተጸሚዱ ዝርከብ ኤርትራዊ ቢንያም ግርማይ ካብቶም 16 ናይ ፕሮፌሽናል ዓወታቱ እታ ሓንቲ ናይ ውልቂ ናይ ግዜ ውድድር ዓወቱ እያ። ቢንያም ግርማይ ቅድሚ ክልተ ዓመታት ኣብ መስመር ጻዕዳ ክርስትያን ኣስመራ ኣብ ዝነበረት ናይ ውልቂ ናይ ግዜ ውድድር ቻምፒዮን ኤርትራ ተዓዋቲ ብምዃን ዘውዲ ሻምፒዮን ኤርትራ ደፊኡ ምንባሩ ናይ ቅድሚ ቁሩብ ዓመታት ተዘክሮታት እዩ። ኣብ ታሪኽ ዙር ነዊ እቲ ብዕድመ ዝነኣሰ ዕዉት ናይ ውልቂ ናይ ግዜ ውድድር እንግሊዛዊ ኣባል ኢኒዮስ ጆሽዋ ታርሊንግ እዩ። ታርሊንግ ዝሓለፈ ዓመት ኣብ ዙር ነዊ ንዝነበረት ናይ ክሮኖሜተር ውድድር ክዕወተላ እንከሎ ዕድሚኡ 19 ዓመትን 190 መዓልታትን እዩ ነይሩ። ኣብ መወዳእታ ኣብ ዝተዓቀነ ግዜ ኣባል ቤልጅማዊት ክለብ ሎቶ ኣሌክስ ጋየርት ንውድድሩ ብ16 ደቂቕን 59 ካልኢትን ብምዝዛም ዕዉት ካልኣይ መድረኽ ዙር ረንዊ ኮይኑ። ናይ መወዳእታ ናይ መድረኽ ዓወት ሎቶ ኣብ ረንዊ ቱር ቅድሚ ሓደ ዓመትን 361 መዓልታትን እዩ ነይሩ። በዚ መሰረት ሴጋኤርት ሻዱሻይ ኣባል ሎቶ ኣብ ዙር ረንዊ ናይ መድረኽ ዓወት ከመዝግብ ዝኸኣለ ተቐዳማይ ኮይኑ። ሴጋኤር ድሕሪ 180 መዓልታት ወይ ድማ ድሕሪ 37 ውድድራት እዩ ናይ መድረኽ ዓወት ከመዝግብ ክኢሉ ዝርከብ። ዓወት ሴጋኤርት መበል 26 ዓወት ሎቶ ኣብ ናይ ውልቂ ናይ ግዜ ውድድር ኮይኑ ተመዝጊቡ ኣሎ። ብዘይካዚ ኣብ ታሪኽ እዛ ቤልጂማዊት ጋንታ መበል 797 ዓወታ ጸንቢላ። ሴጋኤርት ድማ መበል 15 ቤልጂማዊ ኣብቲ ኣብ ሃገሩ ዝካየድ ዙር ነዊ ዝተዓወተ ተቐዳማይ ኮይኑ። ድሕሪ ፊሊፖ ጋና ልዑል ግምት ዝተዋህቦ ኣሜሪካዊ ኣባል ኢኒዮስ ማግናስ ሼፊልድ ብሸውዓተ ካልኢት ድሒሩ ካልኣይ፣ ስዊዘርላንዳዊ ኣባል EF ኤዱኬሽን ስቴፋን ቢሲገር ድማ ብ10 ካልኢት ድሒሩ ሳልሳይ ተርታ ሒዙ። ኣባል ኢንተርማርሼ ኤርትራዊ ቢንያም ግርማይ ካብ ዕዉት መድረኽ ብ2 ደቂቕን 13 ካልኢትን ድሒሩ መበል 131 ተርታ ሒዙ ውድድሩ ዛዚሙ። በዚ መሰረት ንዙር ረንዊ ዕዉት ካልኣይ መድረኽ ቤልጅማዊ ኣሌክስ ሴጋኤርት ብ3 ሰዓትን 58 ደቂቕን መሪሕነት ናይዚ ውድድር ተረኪቡ። ኣሜሪካዊ ማግናስ ሸፊልድ ብሸውዓተ ካልኢታት ድሒሩ ካልኣይ፣ ኖርዌጃዊ ቶቢያስ ፎስ ብ12 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ2 ደቂቕን 13 ካልኢትን ድሒሩ መበል 89 ተርታ ሒዙ ኣሎ። ብነጥቢ ኣሌክስ ሴጋኤርት ብ30 ነጥቢ ቀዳማይ ኮይኑ ይመርሕ ኣሎ። ኢጣልያዊ ጆናታን ሚላን ብተመሳሳሊ 30 ነጥቢ ብመዓልቲ ተበሊጹ ካልኣይ፣ ኣሜሪካዊ ማግናስ ሼፊልድ ብ25 ነጥቢ ሳልሳይ፣ ያስፐር ፊሊፕሰን እውን ብተመሳሳሊ 25 ነጥቢ ራብዓይ ተርታ ተሰሪዑ ኣሎ። ኣሌክስ ሴጋኤርት መሪሕነት ብሉጽ መንእሰይ ዙር ኖርወይ ተረኪቡ። ኣሜሪካዊ ማግናስ ሼፊልድ ብ7 ካልኢታት ድሒሩ ይስዕቦ። ኖርወጃዊ ስትራንድ ሃገንስ ብ33 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ኢኒዮስ ቀዳመይቲ ኮይና ትመርሕ ኣላ። ዩናይትድ ኣረብያን ኤምሬትስን ቲም ቪዝማን ድማ ይኽተልኣ። ዙር ኖርወይ ዓርቢ 30 ነሓሰ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 185.5 ኪሎ ሜተር ዝርሕቀታ ኣብ ሰጣሕ ጎልጎል እትካየድ መድረኽ ከካይዱ እዮም። ዙር ሃይናን እውን ሓሙስ 29 ነሓሰ ብሳልሳይ መድረኹ ቀጺሉ ተኻይዱ። ኣብዛ መድረኽ ተቐዳደምቲ 181.3 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብ መወዳእታ ነዛ መድረኽ ኒውዚላንዳዊ ኣባል ጋንታ ቡርጎስ ኣሮን ጌት ንውድድሩ ብ4 ሰዓትን 21 ደቂቕን 32 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ኮሎምቢያዊ ኣባል ቲም ሜዲሊን ዊልማር ፓሬዴስ ብ6 ካልኢታት ድሒሩ ካልኣይ፣ ቻምፒዮን ኣፍሪቃ ኣባል ኣስታና ካዛኪስታን ሄኖክ ሙሉእ ብርሃን ብተመሳሳሊ ግዜ ድሒሩ ሳልሳይ ተርታ ሒዙ ሕንጻጽ ረጊጹ። ኣባላት ትሬንጋኑ ኦሎምፒካዊ መርሃዊ ቅዱስ ብ6 ካልኢታት ድሒሩ መበል 11፣ መትከል ኢዮብ ድማ ብ4 ደቂቕን 52 ካልኢትን ድሒሩ መበል 52 ተርታ ሒዙ ሕንጻጽ ረጊጹ። በዚ መሰረት ንዙር ሃይናን ኒውዚላንዳዊ ኣሮን ጌት ብ10 ሰዓትን 30 ደቂቕን 2 ካልኢትን ቀዳማይ ኮይኑ ክቕልሶ ጀሚሩ። ኮሎምቢያዊ ዊልማር ፓሬዴስ ብ18 ካልኢታት ድሒሩ ካልኣይ፣ ሄኖክ ሙሉእ ብርሃን ብ20 ካልኢታት ድሒሩ 51 ተርታ ደይቡ ሳልሳይ፣ መርሃዊ ቅዱስ ብ24 ካልኢታት ድሒሩ 10 ተርታ ኣመሓይሹ ሻዱሻይ፣ መትከል ኢዮብ ብ5 ደቂቕን 10 ካልኢትን ድሒሩ 17 ደረጃ ኣመሓይሹ መበል 49 ተርታ ሒዙ ኣሎ። ብነጥቢ ኣሮን ጌት ብ34 ነጥቢ ቀዳማይ፣ ኢጣልያዊ ጃኮ ማሬስኮ ብ33 ነጥቢ ሳልሳይ፣ ኢስቶንያዊ ማርቲን ላስ ብተመሳሳሊ 33 ነጥቢ ሳልሳይ፣ ሄኖክ ሙሉእ ብርሃን ብ23 ነጥቢ ሓምሻይ፣ መርሃዊ ቅዱስ ብ18 ነጥቢ ሻውዓይ ተርታ ሒዙ ኣሎ። ሞንጎልያዊ ጃምባል ጃምስ ሳያን ባያር ብ15 ነጥቢ መሪሕነት ኣንበሳ ዓቐብ ዙር ሃይናን ተረኪቡ። ቤልጁማዊ ኣሌክስ ቫንደን ቡልከ ብ14 ነጥቢ ካልኣይ፣ ኮሎምቢያዊ ሊያንድሮ ኦዮላ ብ12 ነጥቢ ሳልሳይ ተርታ ሒዙ ኣሎ። ብጋንታ ስጳኛዊት ቡርጎስ ቀዳመይቲ ኮይና ትመርሕ ኣላ። ትሬንጋኑ ሻምነይቲ፣ ኣስታና ድማ መበል 14 ተርታ ሒዛ ኣላ። ድሕሪ ምዝዛም ናይዛ መድረኽ ቻምፒዮን ኣፍሪቃ ሄኖክ ሙሉእ ብርሃን ኣብ ዝሃቦ መግለጺ፣ ሎሚ ጋንታና ኣብ ሳልሳይ መድረኽ ንዝገበርዎ ሓገዝን ደገፍን ኣዝየ ዘመስግን። ነቲ ውድድር ክንቆጻጸሮ ፈቲንና። ብሓፈሻ ኩሉ ጽቡቕ ይኸይድ ነይሩ። ኣብታ ናይ መወዳእታ ኪሎ ሜተር ግን ጌት ኣጥቂዑ። ነቲ ክፍተት ብኡ ንብኡ ክንዓጽዎ ኣይከኣልናን። ተወሳኺ ክልተ መዓልትታት ይጽበየና ኣሎ። ኣብ ነፍሲ ወከፍ ናይዞም መድረኻት ድማ ንዓወት ክንቃለስ ኢና ክብል እቲ ኣብዛ መድረኽ ሳልሳይ ተርታ ዝሓዘ ወዲ ሙሌ ገሊጹ። ዙር ሃይናን ዓርቢ 30 ነሓሰ ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 151.3 ኪሎ ሜተር ዝርሕቀት ውድድር ከካይዱ እዮም። ብመሪሕነት ኣውስትራልያዊ ቤን ኦኮነር ዝቕለስ ዘሎ ቮልታ ስጳኛ ሓሙስ 29 ነሓሰ ብመበል 12 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 137.5 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ስጳኛዊ ኣባል ኢኪፖ ኬርማ ፌርማ ፓብሎ ካስትሪሎ ንውድድሩ ብ3 ሰዓትን 36 ደቂቕን 12 ካልኢትን ብምዝዛም ዕዉት መበል 12 መድረኽ ቮልታ ስጳኛ ኮይኑ። ኣባል TSM ብሪጣንያዊ ማክስ ፑል ብ8 ካልኢታት ድሒሩ ካልኣይ፣ ኣባል ዩናይትድ ኣረብያን ኤምሬትስ ስጳኛዊ ማርክ ሶለር ድማ ብ16 ካልኢታት ድሒሩ ሳልሳይ ተርታ ሒዙ ሕንጻጽ ረጊጹ። ንቮልታ ስጳኛ ቤን ኦኮነር ብ47 ሰዓትን 37 ደቂቕን 35 ካልኢትን ብመሪሕነቱ ይቕልሶ ኣሎ። ስሎቬንያዊ ኣባል ሬድ ቡል ቦራ ፕሪሞዝ ሮግሊች ብ3 ደቂቕን 16 ካልኢትን ድሒሩ ይስዕቦ። ስጳኛዊ ኤንሪክ ማስ ብ3 ደቂቕን 58 ካልኢትን ድሒሩ ሳልሳይ ተርታ ተሰሪዑ። ብነጥቢ ዎንት ቫን ኣርት ብ243 ነጥቢ መሪሕነቱ ዓቂቡ ወጺኡ። ኣውስትራልያዊ ካዴን ግሮቭስ ብ162 ነጥቢ ይስዕቦ። ቼክ ሪፓብሊካዊ ፓቨል ቢትነር ብ81 ነጥቢ ሳልሳይ ተርታ ሒዙ ኣሎ። ብሪጣንያዊ ኣዳም ያተስ ብ22 ነጥቢ መሪሕነት ኣንበሳ ዓቐብ ቮልታ ስጳኛ ዓቂቡ ወጺኡ። ቤልጁማዊ ዎንት ቫን ኣርት ብተመሳሳሊ 22 ነጥቢ ይኽተሎ። ስሎቬንያዊ ፕሪሞዝ ሮግሊች ብ18 ነጥቢ ሳልሳይ ተርታ ሒዙ ኣሎ። ስጳኛዊ ኣባል ኢኒዮስ ካርሎስ ሮድሪገዝ መሪሕነት ብሉጽ መንእሰይ ቮልታ ስጳኛ ዓቂቡ ወጺኡ። ጀርመናዊ ጀርመናዊ ፍሎሪያን ሊፖቪትስ ብ6 ካልኢታት ድሒሩ ይስዕቦ። ኣባል ሊድል ትሬክ ማቲያስ ኬልሞንስ ብደቂቕን 18 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ዩናይትድ ኣረብያን ኤምሬትስ ቀዳመይቲ ኮይና ትመርሕ ኣላ። ቮልታ ስጳኛ ዓርቢ 30 ነሓሰ ብመበል 13 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 176 ኪሎ ሜተር ዝርሕቀት ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።